سلام كبرات خطاتلتي إيرتريان ميديا نيتورك نام نايلومي اواناوي زينانا بدحن متاخم اب ماكل مبرا امونغو امريكان اسرائيل بحد وغن كمون ايران بتخال وغن زكايد زلو دماو كينات ناب مبل 36 معلتو اب سغاغرلو زلو اوان بوتادراون قطباون مداينا عالم لخاو ጸጥታ ዝፈታተኑን ቅርጽ ጂኦፖለቲካዊ ሓይሊ ዝቕይሩን ሓደገኛታት ምዕባለታት የርእሎም ብቐጥታ ናብቲ ዝርዝር ዜናታትን ትንተናታትን ከነስግረኩም ኣብ ታሪኽ ወተሃደራዊ ግጭት ማእከላይ ምብራቕ ሓደ ካብቶም ኣዝዮም ዛዕባ ኮይኖም ዘለዉ ፍጻመታት ምውዳቕ ክልተ ዘመናዊ ነፈርቲ ኩናት ኣሜሪካ ኣብ ውሽጢ ክልል ኣየር ኢራን እዩ ብመሰረት ሎሚ ዝወፅእ ሓድሽ ወግዓዊ ሓበሬታ ሓንቲ ኤፍ-15 ዝዓይነታ ነፋሪት ኩናት ኣብ ደቡባዊ ኢራን ክትወድቕ እንከላ ካልአይቲ ድማ ኤ-10 ዋርትሆግ ዝተባህለት መጥቃዕቲ እተካይድ ነፋሪት እያ ተሃሪማ بمسرت تصاب غازيتኛ توم كوتريل نتا F-15 نفاريت زنقساقسو ካብ ዝነበሩ ክልተ ኣባላት እቲ ሓደ ፓይሎት ነታ ነፋሪት ምስተሃርመት ኣብ ውሽጢ ውሕዳ ሰዓታት ብፍሉያት ሓይልታት ኣሜሪካ ብፍላይ ድማ ብናይ ኮምፓክት ሰርች ኤንድ ሬስኪው ዝበሃል ሓይሊ ተልእኾ ብሂወት ክድሕን እንከሎ እዚ ስርሒት እዚ ብኣዝዩ ጽፉፍን ቁልጡፍን ኣገባብ ከም ዝተኻየደ ጸብጻባት የመልክቱ ይኹን እምበር እቲ ኣዝዩ ዘተሓሳስብ ጉዳይ ናይቲ ካልኣይ ወተሃደር ኣሜሪካ እዩ ብዛዕባ ሃለዋት ናይዚ ካልኣይ ወተሃደር ካብ ጣህራን ይኹን ካብ ዋሽንግተን ክሳብ ሕጂ ዝኾነ ዝወፀ ሓበሬታ የለን እቲ ዝጠፍአ ወተሃደር ኣሜሪካ 24 ሰዓታት ኣብ ውሽጢ መሬት ኢራን የሕሊፎ ስለ ዘሎ ሕጂ ግዜ ኣንጻር ኣሜሪካ ተሰሊፉ ምህላው ርድኡ መንግስቲ ኢራን ነዚ ኣጋጣሚ ንምጥቃም ነቲ ዝጠፍአ ፓይሎት ኣሜሪካ ንምርካብ ወይ ንመሓዝን ዝሕግዙ ዜጋታት ካብ 60 ክሳብ $90,000 ዝበፅሕ ናይ ገንዘብ ሽልማት ከም ዘዳለወ ብወግዒ ኣፍሊጡ ኣብ ጎኒ እዚ ዓቢ ናይ ገንዘብ ሽልማት ዕጡቓት ሚሊሻታት ወተሃደራዊ ሰራዊትን ብሰፊሑ ኣብ ዝተፈላለየ ከባቢታት ይፍትሹ ኣለዉ እዚ ጽዑቕ ናይ ምድላይ ወፍሪ ኢራን ነቲ ብኣሜሪካ ዝካየድ ዘሎ ስርሒታት ምድሓን ህይወት ኣዝዩ ዝተሓላለኸን ሓደገኛን ገይርዎ ኣሎ እዚ ናይ ነፈርቲ ምውዳቕ ስዒቡ ዝመፀ ናይ ምድላይ ስርሒት ብወተሃደራውን ፖለቲካውን መንፅር ክርአ እንከሎ ዓብዪ ትርጉም ዝሓዘ እዩ ኣሜሪካ ነቲ ቀዳማይ ፓይሎት ብቕልጡፍ ምድሓና ነቲ ናይ ፍሉይ ሓይልታት ብቕዓት ዘርኢ እኳ እንተኾነ እቲ ብሂወት ኣብ መሬት ኢራን ተሓቢኡ ዘሎ ካልኣይ ወተሃደር ግን ንፖለቲካዊ መድረኽ ዋሽንግተን ከቢድ ሻቕሎት ፈጢሩሉ እዚ ስነ ኣእምራዊ ስትራቴጂ ነቲ ወተሃደር ኣሜሪካ ዝሕበኣሉ ቦታ ንምፅባብን ኣብ መወዳእታ ከም ጆሆ ንምጥቃምን ዝሕሰብ ዘሎ እዩ ወተሃደር ኣሜሪካ ብሂወት ምምራኽ ንምምሕዳር ፕሬዚደንት ዶናልድ ትራምፕ ኣብ ውሽጢ እቲ ሃገር ከቢድ ፖለቲካዊ ጸቕጥን ሕፍረትን ክፈጥረሉ ምዃኑ ፍሉጥ እዩ ኢራን ነዚ ኣጋጣሚ ሞራል ሰራዊታን ህዝባን ንምህናፅ ትጥቀመሉላ እዚ ኩናት ድማ ካብ ናይ ኣየር ደብዳብ ሓሊፉ ናብ ምድራዊ ግጭት ንኸይሰጋገር ዘሎ ስግኣት ኣዕቢዎ ኣሎ ኣብ ርእሲ እዚ ኣፈ ጉባኤ ቃሌባፍ ኣብ መልእኽቱ ነቲ ኣብ ኢራን ዝወደቐት ነፋሪት ኩናት ኣሜሪካ ብምጥቃስ ንዋሽንግተን ኣላጊጹሎም ንሱ እዚ ኩናት ካብ ለውጢ ናይ መንግስቲ ወይ ስርዓት ምቕያር ምምጻእ ዝብል ሸቶ ወሪዱ ሕጂ በጃኹም ኣበይ ከም ዘለዉ ርኢኹሞም ዶ ትኾኑ ንፓይሎትና ኣብ ዝብል ትሑት ደረጃ በፂሕሎ ኢሉ ኣየኸመይ ዝበለ ጽላለ እዩ ብምባል ድማ ተላጊጹሎም ኣብ ልዕሊ እዚ ኣብ ጸቢብ ባሕሪ ሆርሙዝ ዝረአ ዘሎ ቁጠባዊ ቅልውላው ሕጂ ድማ ካልእ ሓድሽ ስግኣት ኣብ ቀይሕ ባሕሪ ተፈጢሩሎም ኣፈ ጉባኤ ኢራን መሐመድ ባገር ቃሊባፍ ኣብ ማሕበራዊ መርበብ ኤክስ ኣብ ዘውፅኦ ሓድሽ መልእኽቲ ነቲ ኣብ መንጎ የመንን ቀርኒ ኣፍሪቃን ዘሎ ኣገዳሲ መስመር ቀይሕ ባሕሪ ንምዕፃው ተዘዋዋሪ መጠንቀቕታ ኣመሓላሊፎም እዚ መስመር እዚ ብፍላይ ነቲ ነዊሕን እስትራቴጂካውን ገማግማያት ኤርትራ ዘዋስን ንዓለም ለኻዊ ንግዲ ኣዝዩ ወሳኒ ዝኾነ ባቢኤል መንደብ ዘጠቓልል እዩ ኣፈ ጉባኤ ቃሊባፍ ኣብ መልእኽቱ ክንደይ ዝኣክል ሚእታዊት ናይ ዓለም ነዳዲ ፈሳሲ ጋዝ ስርናይ ሩዝ ድኹዕን እዩ ብባቢኤል መንደብ ዝሓልፍ ክብል ሓቲቱ ብተወሳኺ ኣየኖት ሃገራትን ኩባንያታትን ዝለዓለ ብዝሒ ጽዕነት በዚ ብጠቢብ ባሕሪ ዘመላልሳ ብምባል ብተዘዋዋሪ ስግኣት ፈጢሩ እዚ መግለፂ ዝወፅእ ዘሎ ብኢራን ዝድገፉ ዕጡቓት ሑቲ ናይ የመን ምስ ኢራናውያን ዘለዎም ደገፍ ንምርኣይ ኣብ ቀይሕ ባሕሪ ኣብ ልዕሊ መራኽብ ጽዑቕ መጥቃዕቲ እናካየዱ ኣብ ዘለውሉ እዋን ኮይኑ ብመሰረት ጸብጻብ ትካል ሓበሬታት ጸዓት ኣሜሪካ እዚ ስጉምቲ ነቲ በቲ ባሕሪ ዝሓልፍ ዝነበረ መጠን ነዳዲ ብዓብኡ ከም ዘውድቆ የረድእ ኢራን ንባቢኤል መንደብ ከም ካልኣይ ስትራቴጂ ዕርዲ ብምጥቃም ንዓለም ለኻዊ ሰንሰለት ቀረብ ነዳዲ ጥረት ዘይኮነስ ንመሰረታዊ መግቢ ከም ስርናይን ሩዝን ኣብ ትሕቲ ጆሆ ከተእትዎ ትፍትን ምህላዋ የርኢ እዚ ድማ ንዞባቐና ኣፍሪቃ ብፍላይ ድማ ነታ ኣብ ቆላሕቲ ዓለም እትርከብን ነዊሕ ስትራቴጂካዊ ገማግም ቀይሕ ባሕርን ዘለዎ ሃገር ኤርትራ ኣብ ማእከል እዚ ዓለም ለኻዊ ናይ ንግድን ጸጥታን መስመር ኣገዳስነታ ብዝያዳ ከም ዝጎልሕ ዝገብር እዩ
ኣብ ውሽጢ መሬት ኢራን ዝካየድ ዘሎ ደብዳብ ነፈርትን ሚሳይላትን ካብ ወተሃደራዊ ዕላማታት ሓሊፉ ናብ ህዝባውን ስትራቴጂካውን ማእከል ልምዓት ኢራን ብሰፊሑ የድህባሎም። ፕሬዚደንት ኣሜሪካ ዶናልድ ትራምፕ ኣብ ማሕበራዊ መርበብ ዘውፅኦ መግለጺ ኣብ ልዕሊ ሲቪላዊ ትካላትን መመንጨዊ ጸዓት ኤሌክትሪክን ተወሳኺ መጥቃዕትታት ክካየድ ምዃኑ ብግህዶ ኣጠንቂቑሎም። ነዚ ስዒቡ ፕሬዚደንት ኢራን ማሱድ ፐዘሽኪያን እዚ መግለጺ ናይ ትራምፕ ኣሜሪካ ሰፊሕ ገበን ኩናት ንምፍጻም ዘለዋ ድሌት ብወግዒ ዘረጋገጸትሉ ክብል ብትሪ ኮኒንዎሎ። ኣብ ባይታ ዘሎ ክውንነት ከም ዘርእዮ ቀዳማይ ሚኒስተር እስራኤል ቤንጃሚን ነታንያሁ እቲ መጥቃዕትታት ብውሕዱ 70% ናይ ኢራን ሓጺን ዝስራሐሉ ዓቕማ ከም ዘዕነዎ ኣፍሊጡ። ብተወሳኺ ኣብ ከተማ ካራጅ ዝርከብን ዝነውሐ ድልድል ኢራን ዝኾነን ድልድል B1 ብ12 ዓበይቲ ቦምባታት ኣሜሪካ ተሃሪሙ ሙሉእ ብሙሉእ ዓኒሎም። እዚ ጥራይ ዘይኮነ 100 ዓመት ዘቑፀረን ኣብ መጽናዕቲ ሕማማት ዝነጥፍን ዓቢ ሕክምናዊ ትካል እውን ብደብዳብ ዓኒሎም። ሎሚ ኣብ ዝወፅእ ሓበሬታ ኣብ ሓደ ዞባ ፔትሮኬሚካል ብዝተፈጸመ መጥቃዕቲ 5 ሰባት ክቆስሉ ከለዉ ኣብ ጥቓ ሓደ መመንጨዊ ኒኩለሳዊ ትካል ብዝተፈጸመ ደብዳብ ድማ ሓደ ሰብ ህይወቱ ሲኢኑ። ካብቲ እዚ ኩናት ዝጀመረሉ ግዜ ኣትሒዙ ክሳብ ሎሚ ብውሕዱ 276 ኢራናውያን ክሞቱ ከለዉ ልዕሊ 26500 ድማ ብከቢድን ፈኩይስን መውጋእቲ ኣብ ሆስፒታላት ይሰቃዩሎም። ዕላማ ኣሜሪካን እስራኤልን ኣብዚ ኩናት ናብ ስትራቴጂ ዝለዓለ ጸቕጢ ብተግባር ተሰጋጊሩ ምህላዊ ዘመልክት ን70 ኢንዱስትሪ ሓጺን ኢራን ስትራቴጂካዊ ድልድላትን ሕክምናዊ ትካላትን ምዕናው ቁጠባ ኢራን ንምድኻምን ኣብ ናብራ ህዝቢ ጸቕጥን ምፍጣርን ዝዓለመ እዩ። እዚ ድማ ነቲ መንግስቲ ካብ ህዝቡ ደገፍ ንኽስእን ውሽጣዊ ዕግርግር ክለዓልን ተባሂሉ ዝሕሰብ ዘሎ ወተሃደራዊ ስልቲ እዩ። ይኹን እምበር ታሪኻዊ ተመክሮታት ከም ዝምህረና ምዕናው ማእከላት ልምዓት መብዛሕትኡ ግዜ ህዝቢ ምስ መንግስቱ ንኽውግንን ሃገራዊ ስምዒት ንኽዓብይን እዩ ዝደፍእ። እቲ ብፕሬዚደንት ፐዘሽኪያን ዝቐረበ ክሲ ድማ ኢራን ነዚ ጉዳይ ኣብ ኣህጉራዊ መድረኽ ከም ዲፕሎማስያዊ ኣጽዋር ክትጥቀመሉ ትሰርሕ ምህላዋ እዩ ዘርኢ። እዚ ስጉምቲ ነቲ ኩናት ዝያዳ ህዝባዊ መልክዕ ከም ዝሕዝ ይገብረሎም። ኣብ መዳይ ዓለም ለኻዊ ቁጠባ እቲ ኩናት ካብ ዶባት ኢራን ሓሊፉ ኣብ ነፍሲ ወከፍ ዜጋ ዓለም ጽልኡ ይሕድራሎም። ኢራን ነቲ ኣዝዩ ስትራቴጂካዊ ዝኾነ ጸቢብ ባሕሪ ሆርሙዝ ብተግባር ዓጽያቶ ትርከብ። ብመሰረት ጸብጻባት ትካላት ስለይ ኣሜሪካ ኢራን ነዚ መስመር ኣብ ቀረባ እዋን ክትከፍቶ ትኽእል እያ ዝብል እምነት ዳርጋ የለን። ምክንያቱ እዚ ጸቢብ ባሕሪ ነቲ ዝዓበየ ኣብ ልዕሊ ኣሜሪካ ዘለዋ መሳርሒ ጸቕጢ ስለ ዝኾነ። ይኹን እምበር ሎሚ 4 ሚያዝያ ከም ዝተሓበረ ሓንቲ ናይ ቱርኪ መርከብን ናይ ፊሊፒንስ መራኽብን ምስ መንግስቲ ኢራን ብምዝርራብ ብሰላም ክሓልፋ ክኢለን ኣለዋ። እቲ ዝገርም ድማ ገለ ካብዘን መራኽብ ንኽሓልፋ ክፍሊት ብባጤራ ናይ ቻይና ዩዋን ወይ ብናይ ክሪፕቶ ካረንሲ ክኸፍላ ከም ዝተገደዳ ጸብጻባት የረድኡ። ጎኒ ጎኒ እዚ ዲፕሎማስያዊ ፍታሕ ንምርካብ ቤት ምኽሪ ጸጥታ ውድብ ሕቡራት ሃገራት ጸቢብ ባሕሪ ሆርሙዝ ብወተሃደራዊ ሓይሊ ንምኽፋት ዘፍቅድ ንድፈ ውሳነ ቀሪቡ እኳ እንተነበረ ቻይና፣ ሩስያን ፈረንሳን ነዚ እማመ ብትሪ ነጺገኑ ኣለዋ። እዚ ንገለ ሃገራት ጥራይ ብምዝርራብ ከም ዝሓልፋ ምግባር ኢራን ንዓለም ለኻዊ ማሕበረሰብ ንምምቕቓልን ንኣሜሪካ ንምግላልን ትጥቀመሉ ዘላ ስትራቴጂ እዩ። ብፍላይ ክፍሊት ብዩዋን ናይ ቻይና ክግበር ምግዳዳ ነቲ ብኣሜሪካ ዝምራሕ ናይ ዶላር ልዕልና ንምብዳህ ዝግበር ሓደገኛ ቁጠባዊ ስጉምቲ እዩ። ኣብ ቤት ምኽሪ ጸጥታ ዝተረኣየ ምፍልላይ ብፍላይ ፈረንሳ ምስ ቻይናን ሩስያን ብምውጋን ወተሃደራዊ ስጉምቲ ምንጻጋ ኤውሮጳ ኣብዚ ኩናት ምስ ኣሜሪካ ሙሉእ ብሙሉእ ከም ዘይሰመረት ዘረጋግጽ ግሁድ መርትዖ እዩ። እዚ ድማ እንኮ ቀጽራዊ ዓለም የበቃዕ ከም ዘሎ ዘመልክት እዩ። እዚ ኩሉ ዘርእዮ ሓደ ደምዳም ሓቂ እንተሎ እቲ ኩናት ብወግዒና ሙሉእ ዞባዊ ኩናት ተሰጋጊሩ ምህላዊ እዩ። ኢራን ነተን ኣሜሪካ ወተሃደራዊ ማዕስከራት ዝሃነጸትለን ሃገራት ወሽመጥ ዕላማ ብምግባር ኣሜሪካ ኣብቲ ዞባ ዘለዋ ህላወ ንመሻርክታ ውሕስነት ከም ዘይህብ ከተርኢ ትጽዕራላ። እቲ ኣብ ዱባይ ዝርከብ ናይ ቴክኖሎጂ ማእከልን መጻረይ ማይን ምጥቅዑ ኢራን ንወተሃደራዊ ዕላማታት ጥራይ ዘይኮነስ ነቲ ዞባውን ቁጠባውን ቴክኖሎጂካዊ ማእከላት ብምዕናው ንዓለም ለኻዊ ስግኣት ንምፍጣር ዝዓለመ ስትራቴጂ ምዃኑ የረድእ። እዚ ኩናት ንማእከላይ ምብራቕ ካብ ቁጽጽር ወጻኢ ዝኾነ ደማዊ ኩናት የእትወሎም። ንሎሚ ኣብ ማእከላይ ምብራቕ ዘተኮረ እዋናዊ ዜናና ኣብዚ ተፈጺሙሎ። ሓደስቲ ምዕባለታት ምስ ዝህልው ብቐጻሊ ከነቕርበልኩም ኢና። ቻነልና ኤርትራያን ሚድያ ኔትወርክ ሳብስክራይብ ምግባር ኣይትረስዑ። ሰናይ ቅነ